ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ደሕና ዲኹም? ከመይ ወዓልኩም? ከመይ ሃደርኩም? ከመይ ኣምሺኹም? በጣም ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ምጉም ብድጋሚ ዓውቻ ዝገብሮ ነገር ርኢኻ ምሕላፍ ኣየኽእለንን። ካብ ኮረንሾ ሞላ ኣውፂኣ ንላ ካሊእ ከእትያ የደሊ ኣማሪፃ ከም ትበልዐለይ ከም ድሌታ ገብራ የደላ ንልነይ። ብዘላትና ዓቕሚ 200,000 ቅርሺ ሕዚ ኣታዊ ገብር ኢና። ና፣ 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 ቀለዋይ። ንዓ ቀል ሓወይ። ንዓ ለረ። ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒኡ። ቆለጣም ኢለየስ ጫዕ ቢልኒ። ቆለጣ እንታይ መዓልቲ ንማዘር ፕራንክ ክገብራ እየ። ኣብ ኣዲስ ኣበባ ሳዕሪ ረጊፀ እሞሲ 3,000 ተባሂለሲ እንታይ ክገብር ኢለ ንማዘር ፕራንክ ገብራ እየ እናረቃ። ገራየ ግዛዕ ሎለ ኣዴታቴ ኣቦታቴ ትብለኹም ሰባትሲ ንሳቶም ለኩሎም ኣቦታትና ኣዴታትና እዮም ይርደእና። መጀመርያ ተም ኣዋሽ ለለዉ ዶ ቅድም እዩ። ኣቱም ዓቕሚ ለለኩም ሰባትስ ንሓደ ተጸጊሙኒ ኢሉ ቪድዮ ይሰርሕ ትኸድዎ፣ ሓንቲ ተጸጊሙኒ ኢሉ ቪድዮ ይሰርሕ ትኸድዎ። ሓደ ምዚ ስምዑኒ፣ ኣነ ጽብቕቲ ክኸውን ይኽእል እየ፣ ለባም ክኸውን ይኽእል እየ፣ ሰሓቒት ክኸውን ይኽእል እየ፣ ብዙሕ ተዛራቢት ክኸውን ይኽእል እየ። ሎማዓንቲ ግን ኣገዳሲ ዘረባ እየ ክዛረብ። ነሽነሽን ንዑ ድመስሉኒ ኢለ ጠቒ። ኣብዚኣ ሕጂ ክቡራት ተዓዘብቲ፣ ሕጂ እንታይ ድዩ መስለኩም? ክንደይ ለባም ስለ ትሰምዑና ዘለኹም እኮ እምበር፣ ነዚ ጸሪፍካ ምውራድ ገለ እኮ ቀሊል እኮ እዩ። ግን ረእይዎ እንታይ ይብል ኣሎ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ እዛ ቻናልና ሓዳሽ እያ፣ ኩላኹም ሰብስክራይብ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ጋይስ፣ ለለ መጺና እኒኤና። ምብላዕ ኢለይ ምብላዕ። ምግቢ ላክ ፈታዊ እዩ። እስካዕ ኸዚ እስኺ ክትበልዒ እዩ። ከምዚ ዝሓለፈ ቪድዮ ዘቕረብኩልኩም፣ ያው ምብላዕ ከይቐሪ እስኺ። ጥንቁለላ። ተበሊዕኺ። ተበሊዕኺ። እስኻ ለ ተበሊዕኻ። ኣች። ኣች። ብላዕ። የስ። ይግበካ እዩ። ይገባሃል። ይገባሃል። ባለፈው አንተ ነበር የተጠቃኸው። እም? ዝሓለፈ እስኻ ኢኻ ተጠቂዕኻ። ትጎረር ገና። Three times left. ሓደ ብዜሮ። ጀምር። ብላዕ። ግዴታ እዩ። ኣባ ዝኾነ ክዳነይ መፅየ ሰ። ክዳን ኣግፊሕካ መፂኻ ንምብላዕ። ጀምር። እግዚኣብሔር ምፅላይ የድልን። ሎማዓንቲ ኩለን ትደን ኢኻ። ኣክቹዋሊ ማለት እዩ። ሎማዓንትስ ምንም እቲ መጎረጉ እዩ እሞ ተትኹን ዝተኸዲነ። ዋ። ከመይ ድዩ? ግን እንኳዕ ዘይሸፈት። ዝኹን እንታይ ቆልዑ ነይሩ። በስመ ኣብ። ኧረ እጃኺ፣ ኧረ እጃኺ፣ ካሊእ ስትብሊ የልኪ። ሎማዓንቲ በቃ ብዝረራ እዩ በቃ። ጀምር። እሺ። ተበሊዕኻ ወድነ፣ ኩሎም ከ ኢኻ ክትውደን ዝግበካ ነይሩ። ኩሎም ክትውደን እዩ ነይርካ ሎማዓንቲ። እሺ፣ ይገምታ። ብየማን ክስተውፂ። ትኽክል። ጎበዝ። ጎበዝ። ብልዒ እያ። Thank you. ኣሕዚንክና ኣነ እኮ ድሓረስ ናባ ከተገምጥ ኢለ። ትቕየስ እያ ነይራ። ኣሕዚንክኒ ቁም ነገር። ሓደ ስጀመር ምግቢ ምስ ደቂ ኣንስትዮ እዩ ዝኸድ ብብዙሕ። ማች ብዙሕ ግዜ ምግብና ደቂ ኣንስትዮማ መኻየድ ድኹም። ኣይኮነይ ድዩ? ቄርካ እዩ ለክን ግን ያው እቲ ሓቂ እሱ እዩ። ስምዑኒ፣ ኣነ ጽብቕቲ ክኸውን ይኽእል እየ፣ ለባም ክኸውን ይኽእል እየ፣ ሰሓቒት ክኸውን ይኽእል እየ፣ ብዙሕ ተዛራቢት ክኸውን ይኽእል እየ። ሎማዓንቲ ግን ኣገዳሲ ዘረባ እየ ክዛረብ። ኣብ ሊብያ ዘለዉ ኣሕዋትና ሰላሞም ሃብዎም፣ ኣይትቕተልዎም። ኮይስ? ምናልባት ብሊብያ ደይመጻኹ ክኸውን ይኽእል እየ። ሓቂ ብሊብያ ኣይመጻኹን፣ ብኣየር ገይረ እየ መጺአ። መን ኣምጺእኪ ዝብል ሕቶ ግን ኣነ ጥራይ ክምልሶ ዝኽእል። ክንደይ ሰባት ንዓይ ብሊብያ ኣይመጸትን፣ እዚኣ ደኣ እንታይ ከወጽኣ ሓቂ እያ ክትሕጎስ ክትብሉ ትኽእሉ ኢኹም። ወላድየይ ግን ብሊብያ ገይሩ እዩ ናብ ሽወደን መጺኡ ንዓና ጥዑም ናብራ ንኽህበና፣ ንኽንሕጎስ፣ ትምህርትና ንኽንመሃር፣ ወለድና ንኸነኽብር፣ የቐንየልና ኢና ውዕለትና፣ ውዕለቶም ብውላድ ድዩ ብሓዳር ክንመልሰሎም። ሶ ናይ ኣቦይ ቃንዛ ቃንዛ እዩ፣ ኮፍ ኢሉ የዕልለኒ እዩ። ብጎማ ገይሮም ሕቖኻ ኣምኪኾም፣ እዚ ናይ ጎማ ናይ ጀሪካን ናይ ስዋ ይቆርጡኻ እዮም ቆርበትካ። ይቕጥቅጡኻ ብኹርማጅ ገይሮም፣ ብሓፂን ገይሮም ይወቕዑኻ። ብሴፍ ገይሮም ኮላሊትካ ቀዳዲዶም የውፅዎ። ከምዚኦም ጨካናት ሰብ የለን። ሶ ማንም ሰብ ንዓይ ካብ ሕጂ ብሊብያ ይመፅእ ክንስቕ በለ ከይትብሉ። ናይ ኣቦይ ቃንዛ ቃንዛ እዩ። ኣቦይ ብሊብያ ገይሩ ተዘይምፀኒ ኣነ ቀደም ኣብ ሊብያ ሕጂ ሓግዙኒ ኢለ ኣብ ላይፍ ተገቲረ ምወዓልኩ ነይረ። ኣቦታትና ግን ለዋሃት ኢኹም። ባይዘወይ በዚ ኣጋጣሚ እዚ ኣቦይ ደው በለለይ። ብጣዕሚ እየ ዝፈትወካን ዘኽብረካን። ኣደ ተፈቃሪት እንድያ፣ ናይ ኣቦ ውዕለት ከ ደይ ትዛረቦ። ኣቦይ ብጣዕሚ እየ ዝፈትወካ ኣነ። ኣብ ዘለኻዮ ዕድመን ጥዕናን ሃብካ። ብጣዕሚ እየ ኩርዕቲ ኣነ። እዚኦም ኣብ ሊብያ ዘለኹም ከኣኒ ኣምላኽ ኣቦይ ሽግርኩም የቃልለልኩም። ኣጆኹም ዘይሓልፍ ነገር የለን። ቃንዛኹም ርደእኒ ኣቦይ ብኡ ስለ ዝመጸ። ሕጂ ንእሽተይ ሓሪቐ ነዚ ዘረባ ኣምርር ኣቢለዮ ክኸውን ይኽእል እየ። እቲኦም ደይ ትሰምዑ ነዚ ዘረባ ግልል በሉ። እቶም ትሰምዕዎ ግን ካብ ልበይ እየ ዝዛረብ ዘለኹ። ናይ ኣሕዋተይ ቃንዛ ጥራሕ ደይኮነ ኣቦይ ብኡ ስለ ዝመጸ ማንም ጓል ብኡ መጺኣ ክትቅተል ክትዕመጽ ኣይደልን እየ። ማንም ወዲ ከኣ ብኡ መጺኡ ክቕጥቀጥ ክግረፍ ኣይደልን እየ። ንኤርትራውያን ኣሕዋትና ኣይትቕተሉልና። ንኤርትራውያን ኣሕዋትና ፈትዮም ኣይኮነን ሊብያ ዝመጹ። ስቕ ኢሎም እዮም ፈኾስኮስ ክብሉ ዝሃድሙ ኣይትበሉ። ዓቕሎም ጸቢብዎም፣ ዓቕሎም ጸቢብዎም። ኤውሮጳ ክኣትዉ ደልዩ፣ ክመሃሩ ደልዩ፣ ክሰርሑ ደልዩ። ሶ ሰላሞም ሃብዎም፣ ኣይትቕተልዎም። ብእውነት ናይ ሊብያ ሰባት ግን ክንደየናይ ጨካናት ምዃኖም ክነው ዓሊ ሓደ ሓደ ግዜ ተሓሰኒ። ሕሊና የብሎም እንዲ ኢለ ኣይገርመኒ ኣነ። ንእሸንሲ ቅንጣት ተኣክልስ ሕሊና የብሎም እንዲ ኢለ ኣይሓስብ። ጨካና ዝኸምኡ መዓዲ ጨካን ኣብ ዓለም ዘሎ ኮይኑ ኣይመስለንን። ዘሎ ኮይኑስ ኣይስምዐንን ደቂ ዓበይቲ። ኣብ ዓለም ከም ሊብያ በስመ ኣብ። ኣረ ንምስሩ ናቶም ጭካነ ወሰን የብሉን። ነሽነሽ ንዑ ድመስሉኒ ኢለ ጠቒ። ኣብዚኣ ሕጂ ክቡራት ተዓዘብቲ፣ ሕጂ እንታይ ድዩ መስለኩም? ክንደይ ለባም ስለ ትሰምዑና ዘለኹም እኮ እምበር፣ ነዚ ጸሪፍካ ምውራድ ገለ እኮ ቀሊል እኮ እዩ። ግን ረእይዎ እንታይ ይብል ኣሎ። ሽሞም ክንጠቕሶም ኣይንደልና፣ ግን ከም በዓል ነሽነሽ ይብል ኣሎ። እንታይ ኮይኑ እቶም ካልእ ሽሞም ዘይጠቕሶም? ክመጾም እንዲ ድሓር ናብ በዓል ወዲ መምህር ገለ ሽሞም ክጠቕሶም እንዲ። ግን ሲ እንታይ ኮይኑ ሽሞም ዘይጠቕሶም? ነሽነሽ ይብል ኣሎ። ነሽነሽ ኣይጸርፈካን ኢልካ? ወይ ነሽነሽ ግድን ብኣኻ ኣርእስቲ ክሰርሕ ደሊኻ? ሰልክ ኣለኹ። ርእየ ይፈልጥ እየ ትሕዝቶኦም፣ ትሕዝቶ ስለ ዝብሉ። ተዘይሪእኻዮ ደኣ ከመይ ኢልካ መጺኻ ኣብዚ መጺኻ ክሳይ ትብለና ኣለኻ፣ ትነቕፈና ኣለኻ? ይንዕቆ ኣይኮንኩን፣ ከም ዘሎ ግን ኣይፈልጥን እየ ኸዓ። ኣይ፣ ከም ዘሎ ዘይትፈልጥ ሰብ ከመይ ኢልካ ዘይትንዕቆ? ተፈላሲፈ ኢልካ ኢኻ ሕጂ። ሰላም። He doesn't exist. ግዜ ስለምንታይ ይውድኦ ነዚ ነገር እዚ ክርኢ? ግዜኻ ሂብካ እንዲኻ ኢንተርቪው ትገብር ዘለኻ ጋዜጠኛ ዓዲምካ። ቆቢዕካ ጠዊኻ ገለምታት ክስቶ ኣርቲስት ገለ እናልካ። ጠዊኻ፣ ቆቢዕካ ጠዊኻ፣ ነዛ ቆቢዕ እዩ። ያ ክቡራት ተዓዘብቲ፣ ኣነሲ በቃ ምሻሉ፣ ያ ብዙሓት ትርድኣኒ እዩ። ከምዚ ተሪርካ ስለ ዘይትምልሰሎም ኻ ገለ፣ ግን ኣብ መንጎ ሰሓቕ ይስሕቀካ። ሰብሲ ነናቱ ባህሪ ኣለዎ። ሰብሲ ነናቱ ጽባቐ ኣለዎ። ሕሰብ፣ ወላ ሰዓት ሙሉእ ሓሪቐ ክጸርፎስ ኣይክእልን እየ ኣነ። በቃ ኣብ መንጎ ክስሕቕ ኣለኒ፣ ክስሕቕ እየ ኣብ መንጎ። ግን ከቢድ እዩ ማርያምን። ሓደ ሓደ እኒኹም ሰባት ሲ ሰብ እንዳመረፁ ነሽነሽሽ ማርያምን ንሰብ ዳውን ዝገብር ሰብስ ኣይኮነን። ቁም ነገር ንሰብ ዝላገፅ ወይ ከዓ ብሰብ ውድቀት ዝሕጎስ ሰብ ኣይኮነን። ቁም ነገር ኣነ እውን ከሽቀጥ ገለ ኢለ ዘይኮንኩስ ነሽነሽ ከምኡ ዓይነት ሰብ ኣይኮነን። ኣነ ካብቲ ኣብ ማሕበራዊ ሚድያ ዝሪኦም ሰባት ፍልይ ኢሉ ጎበዝ እዩ። እና ወድኖ ወይ ካሊእ ቂም ኣለካ ወይ ካሊእ ዝኾነ ነገር ኣለኩም ብውሽጢ ዘራኸበኩም ነገር እምበር በታ ማሕበራዊ ሚድያ ንሪኦ ተኾይኑ ያው ብእውነት ከምኡ ዓይነት ሰብ ኣይኮነይ። ኣዲስ ኣበባ ዝኸድ ኣሎ ኣካልሲ ክምለስ ከሎ ዝኾነ ቅፅዓት ክህልዎ ይኽእል እኒኦ። ካብ ኣብዚ ግፋየ ግዛዓየ እኒኦ። ባይ፣ ኣታ እንታይ ኢኻ ትብል ኣለኻ? ስማዕ፣ ኣታ ጨሓም ሃሳስ ማለት እዩ። ጨሓም ሃሳስ። ትብለና ኣለኻ። እ? ናምንታይ ቅፅዓት እዩ እዚ? ንስኻ እኮ ኣይተቐፃዕኻ፣ ኣይተልፋስ። ሓደ ሻዕ ላፍቲ ትኸድ፣ ሓደ ሻዕ ላፍቲ ትኸድ። እኒኻ መንጎኛ ገፁ። ችድ! ለቕላቒ። ኣብ ሓደ ዓረፍ ካለ ተቐፃዕኻስ፣ መን ኢኻ እስኻ? ኣነ እኮ ጭሓም ክርኢ ተለኹ ለባም ሓሪፍ እዩ ዝመስለኒ። እዘን ጭሕሚ ብኾን ተቐሪኻየን። ብኮን ተቐሪኻየን። ኣይግበካ ንዓኻ እዚ ጭሕሚ እዩ። ገልዒ። እንታይ ቅፅዓት እዩ ኸኒ ናቶም ሰባት፣ እ? ሓደ ሓደ እኒሆም ሰባት ተቐኑ ዲኹም፣ መንእሰይ ብምውፁ፣ መንእሰይ ካብቲ ህኮት ብምርሓቑ ሲ ዘቕንእ ነገር ድዩ እኒኦ ወይስ ዘቃፅል ነገር እዩ እኒኦ? ኣበይ ኢኹም ትምደቡ ንስኹም? ማርያምን ሓደ ሓደ ወይ ድማ ናይ መንግስቲ ኣሽቃበጥ ትኾኑ ደሊኹም እዩ። ናይቲ መንግስቲ ኣሽቃበጥ ክትኮኑ ዝደለኹም ሰባት ኢኹም ንስኹም። ሎማዓንቲ ሲ ሓደ ኣብ ኣዋሽ ዝርከብ ተሓካሚ ሓውና ሲ፣ ልልኾነ ዓርከ ኣብዚ ዝርከብ ዓርክና ነይሩስ፣ በይዛኻ እንዶ ና ፀረ ቃንዛ ወዲኤዋ፣ ና ፀረ ቃንዛ ቅርሺ የብለይዋ፣ ቅርሺ ለኣኸለይ፣ ብጣዕሚ ተሳቂየ፣ ቃንዛ ሓይሉና፣ በርቲዑና፣ ምስቲ ክረምቲ ምዃኑስ ብጣዕሚ ቆሪሩና ገለ ኢሉ እሞ ሲ፣ ሓንቲ ነገር ዶ ክብለኩም እየ፣ ኣነ ለይርደአኒ ኮይኑ ወይ ምርዳእ ስኢነዮ ወይ ጭፍን ኮይነ ለይኮነስ ኣቱም ልተሸገራ እየ፣ ግዛዕ ሎለ ኣዴታትየ ኣቦታትየ ትብለኹም ሰባትሲ ንሳቶም ለኩሎም ኣቦታትና ኣዴታትና እዮም ይርደአና። መጀመርያ ተም ኣዋሽ ለለዉ ዶ ቅድም እዩ። ኣቱም ዓቕሚ ለለኩም ሰባትስ ንሓደ ተጸጊሙኒ ኢሉ ቪድዮ ይሰርሕ ትኸድዎ፣ ሓንቲ ተጸጊሙኒ ኢሉ ቪድዮ ይሰርሕ ትኸድዎ፣ ሓደ ምዚ ጠሚኒ ይብል ትኸድዎ፣ ሓደ ስራሕ ተበላሽኒ ይብል ትኸድዎ። እወ ተበላሽዎም እሞ ጸጊምዎም ይርደአና ኣሎ ኩሎም ኣሕዋትና ኩሎም ኣዴታትና። መጀመርያ ግንሲ እቶም ኣብ ኣዋሽ ዘለዉ ህፃውንቲ ቆልዑ ኣብ ዝወልድሉ፣ ኣብ ዝጭፍርሉ፣ ኣብ ዝስዕስዕሉ፣ ሓዳር ኣብ ዝገብርሉ፣ ህይወት ኣብ ዝመርሕሉ፣ እግሮም ተሰይሮም ጥዋዕዋዕዋዕዋዕ ኢሎም ኣይበልዑ ኣይሰትዩ ሽንቲ ቤት ይኸዱ ኮይኖም ብጣዕሚ ከቢድ ዝኾነ ህይወት ብጣዕሚ ሕሰም ዝኾነ ናብራ ዝነብር ኣለዉ። እዚ ለኣቶም ለይትሕግዝ ኩለኻ ቲክታከር ትበሃል ሃፍታም ትበሃል ሳኢና ከድካ ዓበይቲ ኣንስትዮ ኣረግቶት ኣንስትዮ ናልካ ተሽቃብጥ ኣለኻ። ሓደ ሳተን ዓበይቲ ወለድና እየን ኦልሬዲ ልንበር ናብራ ነቢሮን እየን። ካልኣይ ዓይነብርክን እኒኦ ኣይጸገመን እየ ማለት ይኾን። ልዕሊ ማንም ግን ወጣት እኒኦ ሪኦ ልሰኣነ ብቃንዛ ብቁስሊ ልሳቐ ወጣት እኒኦኩም። ኣኪብኩም ቅርሺ ስለ ኣቶም ሃብዎም ትህቡ ተኾይንኩም በቃ ካሊእ ሰብ ግደፍዎም ርዳእ። ይጥመዮ ይጥመዮ በቃ ካሊእ ሰብ ዶ ግደፍዎ እዩ። በቃ ተም ኣዋሽ ዘለዉ ሲ ካብቲ ጥሜት ሓሊፉ ካብቲ ቁስሊ ሓሊፉ ካብቲ ምሕንካሶም ካብቲ ምስቃዮም ሓሊፉስ ቃንዛ እኒኦም ለይቲ ቀትሪ ለየደቅስ ቃንዛ። ሶ ለኣቶም ርድእዎም ለኣቶም ኣቐድሙ። ማርያምን ካልኣይ ኣዶናይ ዲኻ ትበሃል? ብጣዕሚ ደስ ዝብል መልእኽቲ እዩ እዚ። ማርያምን ብዙሕ ሰብ ትኹረት ገይሩ ክሰርሐሉ ዝግባእ ነገር እዩና ብጣዕሚ ደስ ዝብል መልእኽቲ። እና እዚ ካብ ራና እውን ናብቲ ዝቕፅል መደብ ዝተኸስደኩም ሓንቲ ፕራንክ እኒኣ፣ ብጣዕሚ እያ ደስ ዝብልታ ፕራንክ ከጋብዘኩም። ቆለጣም ኢለዮስ ጫዕ ቢልኒ። ቆለጣም እንታይ መዓንቲ ንማዘር ፕራንክ ክገብራ እየ። ኣብ ኣዲስ ኣበባ ሳዕሪ ረጊፀ እሞሲ 3000 ተባሂለሲ እንታይ ክገብር ኢለ ንማዘር ፕራንክ ገብራ እየ። እና ደቂ ዓበይቲ ያው ማዘር ለጠፊኣ ነይራ ኣምፀያ ኣምፀያ ናብልኩም ነበርኩምና። ከዚ ላብ ማዘር ክድውል እየና እንታይ ከም ትለና እስቲ ንስማዕ ደቂ ዓበይቲ። ሄሎ ማዘር። ሰላም ዶ? ሰላም፣ እግዚኣብሔር ይመስገን። ረኤ ደምንሻይ መዓረይ። ኣቤት። ኣዲስ ኣበባ ላኸድኩማ ለኾነ እኒኦ ልማት ኮሪደር ሲ ላኸድኩ ሳዕሪ ረጊፀማ ፖሊስ ሒዝኒ 3000 ኢኻ ትኸፍል ኢሉንስ ይቅርታ ክብሎ ኢለስ ኣይተደንግፃ ግን ብኸምዚ ዓይነት ማዘር እንታይ ገበረት ትድንግፅ ብእውነት? ድየ ክብሎ እንታይ እየ ክብሎ? ኣይተደንግፃ ቁም ነገር ደስ ይብል። ኣቲ ሳዕሪ ኣብ ሳዕሪ ሲ ሳዕሪ ረጊፀማስ ይቅርታ ጠይቅ ኣለና እንታይ እየ ክብሎ? ይቅርታ ኣቦይ ይቅርታ ተሳስቼ ነው ኢለየስ ስቆል እንታይ እያልክ ነው እንታይ ነው ኢልንስ ኧረ ኣቦይ ይቅርታ ግዛዕ እሳ ከተምህረካ ኣማርኛ። ሒዘ ነይረ ኣብ ኢደይማ ይቅርታ ተበለኒ ኢለስ ኣቦ ኣባ ቆለጣም ኢለየስ ጫዕ ቢልኒ። ቆለጣም እንታይ ቆለጣም ኢለየማ እንታይ ኮይኑማ ፀፊዕኒ። ዋ ቆለጣም ቆለጣም እንታይ ማለት ድዩ? ፀርፊ ድዩ ቆለጣም? ዋይ ዋ። በስመ አብ ደለይ ብቻ። እሞ ከዚ እሱ እንታይ ክብሎ እሞ ተጋግየ ነው ኣቦዋይ ይቅር። ይቅርታ ተሳስቻለሁ። ቋንቋ አለማወቄ ነው። ማማ እኮ ደስ ትለካ። እኔ አባትህ ነው ትንኻ። ኣዎ ክብሎ ኣዎ ክብሎ። ዋ ኧረ ከይውዐኒ እኮ ፈሪሐ ማዘረይ መዓረይ። ከዚ ሞ እንታይ ክብሎ ተጋግየ ነው አባቴ ነው ያለው። በቃ እሺ ማዘር ኣጋጣሚ ፕራንክ ይገብረ ቤተሰብ ጠፊኣ ፋሚሊ የሲ ፋሚሊስ ጠፊኣ ገለ ፋሚሊ ጠፊኣ ገለ ናበሉኒ ነይሮምና። ያው ማዘረይ ያው ኣነ ለኣዲስ ኣበባ ኮይነ ዝሮ በቃ ንፋሚሊ ስለኾነ በልዮም እኒኦ ቆየ ሰብልዮም። በቃ። በቃ፣ ምንሻይ ማዕረይ ቃ ክድውለልኺ ማዘረይ ማዕረይ ነበረና ጻንሒት ላይ የቐንየለይ። ያው ንማዘር ፕራንክ ገይረልኩም ኒኹምና፣ ያው ይደገም ትብሉ ፓርት 2 ኢልኩም ጸሓፉለይና፣ ይመቻቸልኩም ደቂ ዓበይቲ። ኣይዘ ግን ማዘር ብጣዕሚ ደስ ኣለት። ኣማርኛ ለስ ፐርፌክት፣ በእውነት ፐርፌክት። እና ይመቸኹም። ኣሜሪኹም እዚ ፕራንክ ሓሪፍ ዶ? እዚ ካብ ራእና እውን ናብቲ ናይ መወዳእታ መደበይ ክወስደኩም። እሱ እውን ዓውጭ ዝገብሮ ዘሎ ነገር ማርያምን ርኢኻስ ከም ዘይረኣኻ ምሕላፍስ ኣይኽእለኒ በቃ። ኣይኽእለኒ ኢና። እስቲ ዝገብሮ ነገር እኒ ዝመደብ ብሓደ እስቲ ንከታተሎ ደቂ ዓበይቲ። ካብ ኮረንሾ ሙሉ ኣውፅያ ንላ ካሊእ ከእትያ የልደሊ ኣማሪፃ ከም ትበልዐለይ ከም ድሌታ ገብራ የልደላ ንልድነ። ትሪእዋ ኣለኹም ማዘረይ ስጋነይ ትርኢኺ። ተሪፋ ዶ በይና? ትርኢኺ። ዓወት ሓወይ፣ ኣነ ካብዚ ስራሕ እዚ ዘማዕ ሃተይ ከውፅኦ ብጣዕሚ እየ ዝደሊ። ገፅ ሰብ ላረኣዩ፣ ሰብ ላወቕዖ፣ እዚ ላዕላዕና ኢና ንነብር ዘለና። ዓወት ሓወይ፣ ቤዛኻ፣ ቤዛኻ። ያው ቪድዮ ካሬ ቀለዋ ኢና፣ ብውሽጢ ለፅሒፈልካ ነይረ። ብዝሰራሕካዮ ቪድዮ ርእዮ ብደንቢ በቃ ማለት ብጣዕሚ ዘሕዝን። ልነኻ ትገብሮ ነገር ወይ ልነኻ ክትኸፍሎ ዝግበእካ መስዋእቲ ኩሉ ከፊልካ ኢኻ። ገና ኣብዚ ዕድመ ዝኾንካ ልነኻ ንቤተሰብካ ዓንዲ ምዃንካ ዓብዪ ነገር ኢና። ያው ኣነ ለብዛላትኒ ዓቕሚ ሰፖርት ክገብረካ እየ መፂአ ቃለ ሓወይ። እንታይ እዩ ድሌትካ? ናይኻ ሓሳብ፣ ናይኻ ድሌት እንታይ እዩ ቃለ ሓወይ? ኣነማ ድሌተይ ካብ ቆልዓና ክርትት ላለት ለዕቤትና ናይ ክልውጥ እየ ደልየ። ኸዚ ኣነ ባና ስንኪ ሓንቲ ክዳና እያ እኮ፣ ሓንቲ ክዳና ላላ ፀረፋ መንደር ናብዚ ቀይራ መፅያ ናይ ኣነ ልነይ ክቐይር እየ ዕላማይ። በቃ ክርትት ላልኹ ክልተ ኣሕዋተይ ሒዘ ሓሙሽተ ኢና ጠቕላላ ማንቲ ኣሕዋተይ ላዕወ ክርትት ላልኹ ባና ላይ ውቕዕ ስለ ዝኾነ ክርትት ላልኹ ኣነ ልነይ ክቐይር እየ ዕላማይ። በቃ ልነይ ቀይረ ኣነስ ባዕለይ ቀይረ ልነይ ኮይነ ልኻልኦት ኣሕዋተይ ክኾን እየ ልደሊ። ንስኻ ናይኻ ድሌትስ እናኻ ምሕጓስ እዩ ማለት እዩ። እነ ቀይር እየ ልደሊ ኣነ በቃ ካብዚ ኩሉ ነገራት ከውፃ እየ ልደሊ ኣነ ልነይ። በቃ እነይስ ኩርዕ ኢላ ትነብረለይ፣ ከም ኩሉ ሃም ሰባ፣ ሃም ህዝባ ኮይና ትነብረለይ እየ ልደሊ። ካብዚ ኩሉ ስራሕ ኣውፅኤስ፣ ካብዚ ኩሉ፣ ካብ መዓት መንከራ ኣውፅኤ፣ ካብ ኮረንሾ ሙሉ ኣውፅኤ ኣነ ላብ ካሊእ ከእትያ እየ ልደሊ። ኣማሪፃ ሃም ትበልዐለይ፣ ሃም ድሌታ ገብራ እየ ልደሊ ኣነ ልነይ። እና ልነይ ብጣዕሚ ስለ ልፎትያ፣ ካብ ኩሉ ንላዕሊ ኣደይ ሃም ድሌታ ትኾነለይ ስለ ልደሊ ኣነ፣ በቃ ልነይ ስለ ልነብር ኣነ፣ ልነይ ትነብረለይ እየ ልደሊ በቃ። ብጣዕሚ የሕዝን ማርያም። ስቓይና ጎይታ በለና በቃ። እዚ ኸ ክሳኻዕ እዩ። ልነኻ ንምሕጓስ ኣነ ጎንኻ እኒኦኹ ቀለዋይ። ሕዚ ቀጢልና ላብ እነኻ ንኸድ ኢና። ብዛላትና ዓቕሚ 200,000 ቅርሺ ሕዚ ኣታዊ ገብር ኢና። ና፣ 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 ቀለዋይ። ንዓ ቀለ ሓወይ። ንዓ፣ ለረ ማርያም ማርያም። ብራዘር። እንዴት እኮ። እዚ እሺ ላእኺ። እሺ፣ ደሓን ዲኹም ቤታ? ደሕና እየ፣ ደሕና እየ። ያው ቃል ወድኺ ብዝሰርሖ ቪድዮ እየ መፅኤና። ያው ወድኺ ስለ ናይኺ ክጭነቕ፣ ስለ ናይኺ ለውጢ፣ ስለ ናይኺ ዕቤት፣ ንስኺ ፅቡቕ ክትኾንሉ ብጣዕሚ ብዙሕ ነገራት ይምክርሎ ኢና። እንታይ እዩ ፀገም እኒኦ? እንታይ እዩ ተፈጢሮም ቤተዋይ? ኣነ ቆልዑ በይነይ እየ ደዕቢ። ሓሙሽተ ቆልዓ ሻድሸይቲ ባዕለይ እየ ደዕቢ። መብዛሕትኡ ተወደይ ቆሎ ላለ ባኒ ግዛዕ ሳንዱሽ ግዛዕ ላሸጠ እዩ ዝኽእለኒ ነይሩ። ኣጋጣሚ ኮይኑ ግን መኪና ወቂዓቶ እግሩ ካብ ትኸርተለ መንገዲ ትቕንዞ እያ። ስሕደግ ኢለ ኣዋሽ ይሰርሕ እየ። 2,000 እየ እንተ ንኣዋሽ ኢለ ካብኡ ተግንየ ድማ ሓደ ሓደ መጠቓ ይምጥቕ እየ። ካብኡ ግን እዚኣ እያ ንእሽተይ ጉድል ላለትኒ ቆልዑ ከፊእዎም እምበይ ምንም ቃለ ዘይሮም ደይ ይሕግዙኒ እዮም እዚኣቶም። ቃለ እዮም ዝሸጡ ክልቲኦም እዛ ደገ እኒኣና እዚ ቃለ ይሸጡ እዮም ኸዚ። እንታይ እንታይ ይፅግመኪ ኣሎ ለኣኺ ኣደዋይ? ኣነ ኩሉ የብለይ ኸዚ። ኸዚ ተግንየስ ኩሉ ስራሕ ይብረኒ እየ ኣነ። ግን ቅርሺ ስለለየለ ምንም ኣብዛ ገዛ ተዓሚፀ ማዕለይ ኮይነ ይምቸየኒ በቃ። ካብኡ እዘን ማንታ ቆልዑ እዚአን ድድሕረይ ስለ ዝኸዳ፣ ኣዳ ሰብ ትኸይድ ካለ መንከራ ኣይትፈልጦ ኣለኻ፣ ናሰብ ፀኣይ፣ እቲ ሓንቲ ማይ ትዘቁቕ፣ እቲ ሓንቲ መጣቓ ለቃጠንክዎ ተባላሸለይ። ገፅ ሰብ ላርኣኻስ ደራዕ እዩ እምበይ ኩሉ፣ ኩሉስ ደራዕ እዩ። ያው ኣይዞኺ ማለት ኩሉ ይሓልፍ እዩ ባይዘወይ። ኣብ ህይወት ኩለና ክንፍተን ግዴታ እዩ፣ ግን እግዚኣብሔር ኩሉ ሻዕ ግዜ ክህበካ ተሎ፣ ቀረባ ኢና ዝሓፍተይ፣ እግዚኣብሔር ምሳኺ ይኹን። ያው ኣነ ለብዛላትና ዓቕሚ ሰፖርት ክገብር ክሕግዝ እየ መፅአ፣ ሃምናይ ሃም ሓፍተይ ኣብ ጎነ ኩሉ ክኾን እየ መፅአና። ገዛ ክራይ ህንደይ ትኸፍሊ ብወርሒ? 2,500 እያ ነይራ፣ ካብቲ ላዕሊ ገዛ በቃ ይሰርሕ ነይረ፣ ከም ዝብለካ ኣለኹ መጠቓ ግዛዕ ሸለውለው ላልኩ ይሰርሕ ነይረ እየ፣ እንተይወለድኹ 3,000 ትኻረ ነይራ። ካብ መካረይ ንኣርባዕተ ወርሒ ሒዘ ናዳማተይ ተኻሲሰ እየ ወፂአ። ናብዚኣ ድማ ንክልተ ወርሒ ክልተ ሰሙን እየ ንጋል ዘይተኻፈለ። ያው ኣይዞኺ ዝሓፍተይ፣ ያው ኣነ ዓውቼ ብዛላትና ዓቕሚ፣ ንእሽተይ ተሓገዘትኪ ለኣኺ፣ ንእሽተይ ደቅኺ ሰርቫይቭ ተገበረትልኺ፣ ብዘላትና ዓቕሚ 200,000 ቅርሺ ሕዚ ኣታዊ ገብር ኢና። ና፣ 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 ቀለዋይ። ንዓ ቀል ሓወይ። ንዓ፣ ኧረ ማርያም ኺ፣ ማርያም። ብራዘር። ግዴታ እኮ እዩ። ዝሓፍቲ። እዚ ንእሽተይ ለኣኺ እዩ። ዋ። ንእሽተይ ቅርሺ እኮ እዩ፣ ቀለዋይ። ብራዘር፣ ችግር የብሉን። 200,000 ለኣኹም ብጣዕሚ ንእሽተይ እኮ። ዓቕሚ ተትህልየና፣ ኩሉ ተትህልዮ እኮ፣ ለኣኹም ካሊእ ዝግበአኩም እና 200,000 ቅርሺ ሕዚ ኣታዊ ክገብረልኺ እያ። ቢያንስ ብገዛ ክራይ ተወሲድናዮ እኳስ 7 ዓመት፣ 8 ዓመት ከጽንሐኪ ይኽእል እዩ እዚ ቅርሺ እሱና። እስካብ መጨረሻ ላ ኣብ ጎንኹም እያ። ያው ቀሉላ ቲክቶክ ክጅምር እዩ ምሳይ ሕዚ። ክዳኑ ክገዛዝአሉ እዩ ሕዚ። ቀሉዋ ችግር የብሉ እዩ ብራዘር። ናዝሓል፣ ደስ ክለካ እኮ የለ ኣነ ብራዘር። ማርያምን፣ ወንድሜ። ክዳኑ ክገዛዝአሉ እየ፣ ቲክቶክ ምሳይ ክሰርሕ እዩ። ፕሮሞሽን ስራሕቲ ከፋልጥ እዩ። ዝገዛ እዚ ንቕይሮ ኢና፣ ሽሮ። ከምዚ ይኹን እዩ ዝገዛ። ኩሉ ንብረትኺ፣ ኩሉ ነገርኺ ጽቡቕ ከም ዝኾን ምንም ጥርጥር የብለይ። ብቻ ኣይዞኺ። ህይወት ለጋጥም ነገር እዩ፣ ለሎ ነገር እዩ። ኩሉ ግን ክሓልፍ እዩ። ወድኺ ሒዝኺ ምንም ዓይነት ችግር ኣይመጸኪ ካሕዚ። እሱ ክጉብዝ እዩ፣ ቲክቶክ ክሰርሕ እዩ፣ ስራሕቲ ከፋልጥ እዩ። ክዳኑ ኩሉ ሕዚ ገዛዝአሉ እየ። እስካብ መጨረሻ ኣብ ጎንኻ እኒኦኹ እየ። እሺ ዶ ብራዘር? እሺ ዶ ዝሓፍተይ? እሺ ዝሓወይ። እሺ፣ ያው ቤተሰብ፣ ሕዚ ድማ ናብ ቅዱስ ፋሽን መፂና ኢና። ሃቀለዋይ። ብራዘር፣ ሓሪፍ ኢኻ ኒኻ ዶ? ከመይ ኢኻ ኒኻ ውሽጥኻ? ደስ በሃሊ። በቃ ብራዘር፣ ሕዚ ዶ ክዳንኻ ቀይር እዩ፣ ዝንጥጥ ኢልካ ንማዘር ለክተሐጉሳ ምእንትን። ናብ ማዘር ደስ ኣለ ቪድዮ ተቐርጻ ኢኻ፣ እሺ ዶ? ደሓር እና ሕዚ ቪድዮ፣ ክዳንኻ ደስ ኢልካ መራሪጽኻ፣ ጫማ ለለ ተመቸካ መራሪጽኻ፣ ቀይር ይረል ሕዚ። ያ። እሺ ዶ ወድና? እሺ፣ ያ፣ ያ። መርሓ። ሄሎ። ዋው፣ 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 ቃል ዓርከይ። ዝሓወይ፣ ኣጠመኻ እኮ። ሞዴል ቃል ኾንካ ነኻ ክሓዚ። ሃውድናይ ተመችካ ድዩ? ብጣዕሚ ተመችና ኣሕዋተይ። ከመይ ሪኻ ክዳን? ደስ በሃሊ። ተመችካ? ኦ። ብጣዕሚ ጥዕሚ ኢልካ ይወድነይ። ክሓዚ ምጉባዝ እዩ። ለለዉ ፕሮሞሽናት ምናምን ተገንዩ ኩሎም ዕድላት ተጠቕምኻ። እንኻ ኣሕዋትኻ ምሕጋዝ ዝሓወይ። እንታይ ተሰሚዕካ ቃል? ብጣዕሚ ደስ ኢልና ኣሕዋተይ። ብጣዕሚ የቐንየለይ ወድነይ። ኣብ ላዕለ ደረጃ በፂሐ ርእየካ እየ። እሱ የለላ ኣነ ናይኻ ለውጢ ናይኻ ጽቡቕ ነገር የለሊ። ከምዚ ኢልካ ዝንጥ ኢልካ ከይድካ ልነኻ ሕጉሳ። ኣነ እኳ ሰመም ተሓጎስስ ክነግረካ ይኽእል ነቃ ኣለዋ። ናብ ነኻ ከይድካ ዘሎ ሪኣክሽን ናይ ደስታ እንታይ ይመስል ተመልከትካ ርእዮም። እንኳዕ ደስ በለካ ቃለዋይ። ኣይ፣ ወዲ ከተማ ኣነዮ ባዕለይ፣ ወዲ ከተማ ኣነዮ ባዕለይ። እንኡ ለኽብር፣ ሓውሓፍ ትብለ ንብር፣ ጸዓርዓር ገዓርዓር ኢሉ ንሰላም ዝነብር። ማርያምን ብጣዕሚ ዓውቸ ብእውነት ያው ምድጋም ከይኾንካ ዝሓወይ ብቻ ዝደለኻዮ ነገር እግዚኣብሔር ባዕሉ ኩሉ ይሃብካ ብእውነት። እና ሃመይ ሪኢኹም ዓወት? እስቲ ብዛዕባ ዓወት ስፍሕ ዝበለ ሓሳብኩም ኣብ ኮመንት። ብዛዕባ ዓወት ማለት እዩ ዝገብሮ ዘሎ ህዝቢ ትግራይ መቸስ ኩላኹም ከምቲ ትሪእዎ ዘለኹም ኢና። ብጣዕሚ ብቓላት ኣይግለጽን። ብቻ እስኹም ሓሳብኩም ኣብ ኮመንት ሃብኹም። እዚ ካብ በልናው ናይ ሎም መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈተኩም። እዚ ቪድዮ ተተመቺኩም ላይክ ምግባር ከይርሳዕ፣ ከምኡ እውን ሰብስክራይብ ምግባር ከይርሳዕ እዩ። ምችኹም። ሸር፣ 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 ኣሰይ፣ ሸር፣ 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 ላይክ።